እዚ ትርእይዎ ዘለኹም ሰብ ላዝሎ ሃንየች ይበሃል። ላዝሎ ብዲጂታል ገንዘብ ማለት ከም በዓል ቢትኮይን ዝኣመሰሉ ነገራት ንመጻኢ ኣብ ሓደ ዓቢ ደረጃ በጺሖም ንወዲ ሰብ ክቕይሩ ዝኽእሉ ነገራት ምዃኖም ይኣምን ነይሩ። ስለዚ ልክዕ ቢትኮይን ካብ ዝጅምር ነዊሕ ከይገበረ ኣካውንት ብምኽፋት ከመይ ገይሩ ናቱ ቢትኮይን ከም ዝእክብ ብምንባብ ስርሑ ይጅምር። ኣብቲ ግዜ እቲ ቢትኮይን ዝበሃል ነገር ካብ ዝጅምር ገና ሓደ ዓመት ብምንባሩ ናይ ቢትኮይን ዋጋ ኣዝዩ ሕሱር እዩ ነይሩ። ሓንቲ ቢትኮይን ርብዒ ናይ 1 ሳንቲም እያ ነይራ። እዚ ማለት ኣርባዕተ ቢትኮይን 1 ሳንቲም ማለት እዩ። ላዝሎ ሓደ ሓሳብ ኣብ ኣእምሮኡ ክመላለሶ ይጅምር። ንሱ ድማ ከመይ ገይሩ ብመስርሕ ኦንላይን ጥቕምታት ቢትኮይን ከም ዘረድእ እዩ ነይሩ። መወዳእትኡ ግን ሓደ ነገር ክገብር ከም ዘለዎ ድሕሪ ምእማን ብ18 ግንቦት 2010 ከምዚ ዝብል ጽሑፍ ጸሓፈ። ክልተ ዓበይቲ ፒዛ ብ10,000 ቢትኮይን ዝገዝኣለይ ሰብ እደሊ ኣለኹ። ብ10,000 ቢትኮይን ክልተ ፒዛ ክገዝኣለይ ዝኽእል ሰብ እንተ ደኣ ሃልዩ ይጽሓፈለይ። ንሱ ፒዛ ገዚኡ ናብ ገዛ ይልእኸለይ፣ ኣነ ድማ 10,000 ቢትኮይን ናብ ኣካውንቱ እልእኸሉ። እቲ ፒዛ ግድን ኣይኮነን ካብ እንዳ ፒዛ ክኸውን ዘለዎ። ባዕልኹም ዝሰራሕኩሞ እውን ክኸውን ይኽእል እዩ። ንዓይ ዘገድሰኒ ክልተ ዓበይቲ ፒዛ ናብ ገዛይ ምምጽአን ጥራይ እዩ። ነገር ግን እቲ ፒዛ ከም በዓል ሽጉርቲ፣ ኮሚደረ፣ ማሽሩም፣ ፔፐሮኒ ወዘተ ተዝህልዎ ደስ ምበለኒ ክብል ጽሑፍ ድሕሪ ምጽሓፍ ብዙሓት ርእይቶ ወይ ድማ ኮመንት ጸሓፍቲ ሰባት ክረክብ እኳ ተኸኣለ፣ ሓደ ግን ፒዛ ዝገዝኣሉ ሰብ ክረክብ ኣይከኣለን። ገለ ገለ ሰባት ኣጆኻ ተስፋ ኣይትቑረጽ የሳልጠልካ ክብሉ እንከለዉ፣ ገለ ካብኣቶም ድማ ግደፍ ዋጋ ቢትኮይን ጽባሕ ንግሆ ዝበጽሖ ነገር ኣይፍለጥን እዩ ዝብሉ እዮም ነይሮም። ቀጺሉ ሓደ እውን ናትካ 10,000 ቢትኮይን 41 ዶላር እዩ ዝትመን ብምባል ጸሓፈሉ። ወላ ሓንቲ ሓድሽ ነገር ከም ዘየለ ዝተገንዘበ ላዝሎ፣ በቃ ፒዛ ዝገዝኣለይ የለን? ወላስ ኣነ ዘቕረብክዎ 10,000 ቢትኮይን ንኽልተ ፒዛ ዝበቅዕ ኣይኮነን? ዝብል እንደገና ጽሑፍ ጸሓፈ። ብድሕሪ እዚ ሓደ ቢትኮይን FX ዝብል ስም ዘለዎ ተጠቃሚ፣ ላዝሎ፣ ኣነ ፒዛ ምገዛእኩልካ ነይረ፣ ኮይኑ ግን ኣነ ኣብ ዩናይትድ ስቴትስ ኣይኮንኩን ዝነብር። ብዝኾነ ስለ ዝጠመየካ ዲኻ ዋላስ ፒዛ ስለ ትፈቱ ኢኻ? ዝብል ሕቶ ኣቕረበሉ። ላዝሎ ድማ፣ ኣይ ጠሚኒ ዘይኮነስ ፒዛ ብጣዕሚ ስለ ዝፈቱ እየ። ከምኡ እውን ብቢትኮይን ፒዛ ገዚኤ ጥቕሚ ቢትኮይን ከም ኣብነት መልእኽቲ ከመሓላልፍ ስለ ዝደለኹ እየ ክብል መለሰሉ። ድሕሪ እዚ ናይ ጽሑፍ ምርድዳእ ንጽባሒቱ ካልእ ተጠቃሚ ናይ ላዝሎ ሕቶ ተቐበሎ። ስሙ ጀርኮስ ክኸውን ከሎ ምስ ላዝሎ ብግሊ ተዘራሪቦም ተሰማምዑ። 10,000 ቢትኮይን ላዝሎ ክህቦ፣ ጀርኮስ ድማ ክልተ ዓበይቲ ፒዛታት ናብ ገዝኡ ከምጸሉ ተሰማምዑ። ፒዛ ምስ ረኸበ ላዝሎ 10,000 ቢትኮይን ናብ ናይ ጀርኮስ ኣካውንት ለኣኸሉ። እዚ ናይ ቢትኮይን ትራንስኣክሽን ብ22 ግንቦት 2010 ዝተፈጸመ ናይ መጀመርያ ናይ ቢትኮይን ጥቕሚ ዝተገልጸሉ ግዜ እዩ ነይሩ። ኣብታ መዓልቲ ምሸት እውን ላዝሎ ኣብ ቢትኮይን ፎርም ብ10,000 ቢትኮይን ዝገዝኦ ፒዛ ስእሊ ተሳኢሉ ዘርግሖ። ካልኦት ተጠቀምቲ ላዝሎ ብዝሰርሖ ነገር እንኳዕ ሓጎሰካ ዝብል ኮመንታት ጸሓፉሉ። ብድሕሪ እዚ ሰባት ተገሪሞም ብቢትኮይን ንብረትን ካልእ ካልእ ኣገልግሎትን ምጥቃም ይከኣል ኢሎም ክዛረቡ ጀመሩ። ላዝሎ ቢትኮይኑ ምስ ሸጦ ድሕሪ ክልተ ወርሒ ናይ ቢትኮይን ዋጋ ካብ ርብዒ ሳንቲም ናብ 8 ሳንቲም ብብዝሒ ዕጽፊ ክውስኽ ከኣለ። ምናልባት እውን ናይ ላዝሎ ናይ ፒዛ ሓሳብ እንተዘይህሉ ክሳብ ክንድዚ ምወሰኸን ነይሩ። በዚ ናይ ቢትኮይን ዋጋ ናይ ምውሳኽ ምኽንያት ናይ ብዙሓት ኢንቨስተራት ኣተኩሮ እውን ክሰሓብ ጀሚሩ እዩ። ስለ ዝኾነ ድማ እዩ ቢትኮይን እዚ ሕጂ ዘለዎ ደረጃ ክበጽሕ ክኢሉ። እቲ ዋና ዘዛርብ ዘሎ ነገር ግን ላዝሎ እዚ ኩሉ ቢትኮይን እንተዘይሸጦ እሞ ክሳብ ሕጂ ከጽንሖ እንተዝኽእል ነይሩ ኣብ ውሽጢ 12 ዓመታት ኣብዚ ሰዓት እዚ ወናኒ ልዕሊ 400 ሚልዮን ኣሜሪካን ዶላር ምኾነ ነይሩ። ላዝሎ ኣብ ኢንተርቪው ቀሪቡ ምስ ተሓተ ዘጣዕሶ ነገር ከም ዘየለን ኣብቲ ግዜ እውን በቲ ፒዛ ዕጉብ ከም ዝነበረን እዩ ገሊጹ። ብሓጺሩ ላዝሎ ነተን ክልተ ፒዛ ልዕሊ 400 ሚልዮን ዶላር ከፊሉ ከም ዝበልዐን ሕሰብዎ። ጄርኮስ ማለት እቲ ንላዝሎ ዝገዝኣሉ ሰብ ሃብታም ይኸውን ኢልኩም ምስ ተሓቱ ድማ ኣብ ሓደ ኢንተርቪው ቀሪቡ ምስ ተሓተ ሽዑ ዝገዝኦ ቢትኮይን ንነዊሕ ግዜ ከም ዘየቐመጦን በንጻሩ ድማ እቲ 10,000 ቢትኮይን ንእሽተይ ዋግኡ ምስ ወሰኸ ብ400 ዶላር ጥራሕ ከም ዝሸጦን ሓቢሩ።